ደኣ ኣበይ ዝጸናሕካ ኢኻ ደኣ? ውራይ ነይሩካ ድዩ? ኣንታ እቲ ወዲ ዘማይ ተኽለ እዚ መካኒክ እንድዩ። ሕጂ ጋራጅ ኣመሪቑ እዚ ይርሓሰና፣ መባልዕትኻ ግበሮ ክንብሎ ጸኒሕና። ኣየናይ ማንታ? እቲ ጽለሎም ድዩ? ስቕ በል። ንሱ ደኣ እንታይ እያ ጽለሎም ኣጸለሎም እምበር። ንሱ ደኣ ሓደ ከማኻ ተበትኮ እንድዩ ስራሕ ዘይብሉ። ኣንጣን! እዛ ዘረባ ኣስተውዒልካላ ዲኻ? ስእልካ ዲኻ ፍንው ኣቢልካ ትድርብዮ? ወይለይ፣ ሸጠፍ ደቢለካ። መቸም ንዓይ ከይዘለፍካ ክትዛረብ ዘይትኽእል ምዃንካ ኣነ ግርም እዩ ዝብለኒ። ኣነ ሓቂ ዶ ክነግረካ? ሓንቲ ሓቂ ዶ ክነግረካ? እንታይ ሓቂ ትፈልጥ ንስኻ? በል ክትፈልጥ፣ ንስኻ እቲ ንጸርፊ ዝመቸእ ሰብ ኢኻ። ዋ፣ ከመይ ደይ ዳለይ ንጸርፊ ዝመቻእኩ ዝኸውን? ዝመቻእካ ጥራይ ዘይኮነስ መቻእኒ እምበር። ኣነ ኣብ ካልእ ሰብ ጸርፊ ይመጸለይኒ ክትፈልጥ። ልክዕ ከምዞም ደረስቲ ሙዶም ዝመጸሎም ርኢኻ ነዚ ቃላት ጃሕ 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 ዘብልዎ፣ ኣባኻ በጺሐ ኢኻ ኣነ በዓል ጉኑፍ ምጹጹላይ ሃርጋፍ እዮም ኣብዚ ኣፈይ ውትፍ ውትፍ ውትፍ። ክላ ክላ ክላ፣ ኣነ ግድድ እሞ ንስኻ ሓደ ዕቡድን ንፉስን ምዃንካ እናፈለጥኩ ምሳኻ ሌፍ ዝብል። እ? ንፉስ? ኣነስ ንፉስ? ኣሕሚማትካ ድያ? ምሕማም ጥራይ። እንታይ ኸ ንስኻ ዘሕምም ዘረባ ትዛረብ? ናተን ኣቐሚጠን ድዮም ዝብሉ መሳሎ? ዋ፣ ንስኻ ኸ መዓር ዲኻ ክትለኸየኒ ጸኒሕካ? ተበትኮ ዶ ክትብለኒ ጸኒሕካ? ወይለይ፣ ኣሕሚማትካ ድያ? ቆጭቆጭ ወቢላኒ። መማዕረ። ስማዕ ኣሎ። ኣይ ናይ ወዲ ዘማኻ ደኣ ኣሎ ኸቲ ጋራጅ ኣመሪቑ ትብሎ ዘለኻ? ትሕሳስ ልደ። ወይ፣ እቲ ጸሊም ሓጺር? ኣይ፣ ሕጽርን ጽልምን ኣይትበል። እ? እሾኽ ምስ ብልሓ ትፍጠር ትበሃል ሰሚዕካ ዶ? እቲ ቆልዓሲ ፍጥር ክብል ጭደድ። ጭደድ፣ ጭደድ ትፈልጥ ዲኻ? እሞ ንሱ እዩ ጋራጅ ከፊቱ ትብለን ዘለኻ? ህናይ ዳ። ኣታ እቲ ፈለማ ኢዱ ከጽሪ ኢሉሲ ብዘይ ደሞዝ እዩ ዝሰርሕ ነይሩ። ኣቦኡ እዩ ባዕሉ መቑሽሹ ዝህቦ ነይሩ። ደሓር ግና ወዮ ሞያ ውሃ መሰበለ እዛ ኩላ በዓል ጋራጅ ንዓይ፣ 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 ናባይ፣ ናባይ፣ ናባይ። ኣንታ ምዃን ሓቅኻ እኳ። እዛ ጋራጅ እኳ ብጀካ እቲ ትጽየቖ ስቕ ኢልካ ጉሮሶ ናፍታ ቤንዚን እምበሪ፣ እቶት እኮ ኣለዋ። እቶት ኣለዎ። እቶት ተበሉኻ ኸ? ይኽጅምር ዲኻ ደሊኻ? ኮምብላሲን ክገዝኣልካ? ያ ለማለም፣ ኢንሻላ ኸይር። እንታይ ደኣ ደንጒኺ? ባስ ገዲፋትኪ ዋላ እንታይ? ተወሳኺትላ ባስ። ምስ ወደይ እምበር መኛኽ ክብል ግዜ ቀቲለ። ዋ፣ ይሄ ደኣ መኛኽ ተባሂልኩም። ወድኺ ይገባብዝ ኣሎ ድዩ? በዓል ፈልጥ። ኣቲ፣ ሙሉእ መዓልቲ ኩዕሶ ክጻወት ነዛ ግዜስ ዓርብ የብላ። እሞ ጽቡቕ፣ ግዜኡ ብስፖርት ዘሕልፎ ተኾይኑ እኮ መዓስ ዝጽላእ? ያ ለማለም፣ ከምዚ ኣዛሚ ዝበላታ ሪኢ ከለኺ፣ እንቋዕ መንገዲ ጸጋም ኣይከደ እምበር፣ ኩዕሾ ምጽዋቱ ሓደ ብልጫ እዩ። መን ይፈልጥ፣ ጽባሕ ንግሆ ተጻዋታይ ናይ ሃገራዊት ጋንታ ኮይኑ፣ ንስሙን ንስም ሃገሩን የሰውዕ ይኸውን። ከም ኣፍካ ግበረለይ ዑስማን ሓወይ። ኣታ ንስኻ እኮ ክጥዕምቲ መልሓስካ። እንታይ ደኣ ደሊኺ? ዑስማን ኣብ ጭቃ በጥ ከም ዘብለካ ኣይትፈልጥን ዲኺ? እንተኾንካ ዎ ትብል። ኣብ ጭቃ ከም ተደቅስ ጭብጥታት ዶ ክነቕርብ? ክሳብ ክንድኡ ይባዕፋ። ሓቃ ድያ እዛ ቆልዓ? ያ ለማለም፣ ኣዛሚት ውቃብኣ ከም ዝኣዘዛ እዩ። ጠብዓን እንድሕር ፈትያትካ ሪኢ ከለኺ ከም ባንዴራ ትሰቕለካ፣ እንተ ጸሊኣትካ ኸ ፍሒራ ትቐብረካ። ኦ፣ ተወሳኺትለይ ኣዛሚት። ኣይሰቅል ኣይቀብር፣ ኣነ እታ ናትካ ልክዕ ይበካ። ደሓር ከኣ ዑስማን፣ ዋ፣ እንታይ ዘሰንብድ ኣለካ? ኣብ ጭቃ ከተደቅስ ምኽኣል እኮ ንባዕሉ ሓደ ክእለት እዩ። ክእለት ተበልኹ ኸ፣ ካብ በዓል ጣፍ በዓል ኣፍ እኮ ዝተባህለ? ያ በናት፣ ኣብ ጭቃ ዘደቅስ ሰብ ጌርክን ትወስዳኒ እንድሕር ሃሊኽን፣ ከይተረዳእክን ትጸርፋኒ ኣለኽን ማለት እዩ። ከመይ፣ ከመይ፣ ከመይ? ከመይ ዶ? ብኻልእ ኣበሃህላ፣ ለማጭ፣ መስድዒ፣ መታለሊ ትብላ ኣለኽ ማለት እዩ። እዚ ኣተረጓጉምኻ እዩ እምበር፣ ንሕና ለመጭ ምባል ኣይኮናን። ደሓር ከኣ ዋ ተሓሰብካዮ ኸ? ውይ፣ ኣነ እኮ ናይ ዑስማን ትገርመኒ ነገር እዚኣ እያ። ነዚ ዘረባ ካበይን ናበይን ጠዋዊኻስ ኣሉታዊ ትርጉም ከም ዝሕዝ ጌርካዮ። እቲ ጸገም ኣብ ርድኢትና እዩ። ብሓፈሻ ነቲ ዛዕባ ንህቦ ትርጉም። ንኣብነት ኣነ፣ ዑስማን ኣንታ ኣንበሳ እንተ ኢለካ፣ ናእዳ ምዃና እንተ ኣሚንካላ፣ ትሕሽዮ ወይ ድማ ክብረት ሃበለይ ክትብለኒ ትኽእል ኢኻ። ዋ፣ ኣንበሲት ወይ ኣንበሳ ተተባሂልካ ደኣ እሞ ዝደኣ ተሓሰብኪዮ ኸ? ቴንኪዩ እያ ተመልሳ። ጽንሕ እባ ወደኒ። ወድኢ። ብኣንጻር ናይዚ ዝጠቐስናዮ ድማ፣ ኣንበሳ እንተ ኢልካዮም፣ እንስሳ ኢልክኒ ኢሎም ኣባትሮም ዘዋጣውጡ እኮ ኣለዉ። ኣይዋ፣ መብዛሕትኡ ግርጭታት ያ ጀማዓት ልኬር፣ እቲ ግርጭት ዘይኮነሲ፣ ነቲ ግርጭት ዘለካ ኣተራጉማ እዩ ዝውስኖ። ሕራይ፣ ሕጂ ንኣብነት፣ ኣነ ንስኻን ብገለ ተንጓራፈጥ፣ ኣነ ኸኣ ሓሪቐ፣ ኣታ ባርያ፣ ጠቃር ኢለ ተዝጸርፈካስ እንታይ ምበልካ? ሽኩረን ይብለኪ። ዋ። ኣይዋ፣ ኣወለን ባርያ ምስ በልኪ ርኢ ከለኺ፣ እቲ ህቡብ ድምፃዊ የማነ ባርያ እዩ ዝረኣየኒ። ወባዕዴን ጠቃር ክትብል ከለኻ ኣብዚ ሓንጎለይ ቅጅል ዝብለኒ ተዓዋቲ ናይ ቀጠልያ ማልያ ቢንያም ግርማይ ይረኣየኒ። ወይ ገምገመይ ዲኻ ብዓፋር? ነዛ ሰብ 1000 ኪሎ ሜተር ሓሊፍካ ትጸንሓ ሰብ ምዃንካ ኣይፈለጠትን ኣላ እዛ ቆልዓ። ኣበይ ኢላቶ? ወባዕዴን ደይ ነብሳ እዩ ሰልዓ ኢሉ ደኣ እምበር ልባ እኮ ክንዲ ኩዕንቲ እኮ እያ። ኬፍ ኩዕንቲ ኸይድሽ? ኣንታ እንታይ ኢኻ ትብል? እዛ ዝብለካ ኣታ ዝነዓካዮ ቆልዓ የጥንስ ክበሃል ሰሚዕካ ዶ ትፈልጥ? እዚ ቆልዓስ ነዛ ገዛ ከምዚኣ ገይሩ ጋጥ ኣቢልዋ። ኣንታ ስማዕ ደሞ፣ ኣነ ዝወደይሲ ስራሕ ጋራጅ ዶ ከጀምሮ? እሱ ደኣ ተማሃራይ እንዲ ትምህርቱ እባ ግበር። ኣብ ትርፊ ግዜኡ እንታይ ዶ ክባቆጥ እዩ? ደሓር ከኣ ሞያ ምህላው ዝመስሎ ነገር የለን። ሳስ ሓቅኻ፣ ሞያሲ ተረካቢ ይኮነ። ንስኻ ሞያ ተዝህልወካ ዶ ዓዲ ውዒል ምኾንካን ፈቐዱ ቆንፈዘውነ ከተንባህቑን ምውዓልካ ኢኻ። ኢልካ ኢልካ ከኣ ናባይ ዶ መጺኻ? ሓቀይ እንድየ እሞ፣ ሕሰቦ እንዶ። ንስኻ ስራሕ ተዝህልወካ ዶ ከፊትና ክሳብ ንዓጹሲ 100 ግዜ ናብ ትካልና ምተመላለስካ? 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 ኣነ ግን 100 ግዜ ናብቲ ትካልካ ዝመላለስ? እሞ ዘይገድፎ፣ ዘይገድፎ። ኣብዚ ከተማ እኮ መዓት ቤት ቁርስታት እየን ዘለዋ። እዚኣ ተጌርካ ዶ? በል ኣነ ከማን ብሰንክኻ እዞም ደቀይ እዞም ሰራሕተኛ እዛ ኮፍ እዮም ከሊኦምኒ ዘለዉ። ብዛዕባይ ደኣ እንታይ እንዳበሉ እዮም ኮፍ ዝኾኑኻ? እዋ። ሓደ ከም ሰራሕተኛ ዲቪዛ ሂብካ ምሳና ስራሕ ቁጸሮ። ኣየለን ከኣ ከም ዝኾነ ዓሚል፣ ተገልጋሊ በሊዑ ናብ ገዝኡ ይኺድ። ተዘይኮይኑ ኣብዚ ሙሉእ መዓልቲ ተገቲሩ እንዳወዓለ ንዓና ምስራሕ ከልኣና ኣሎ ኢሎምኒ። እዛ ዘረባ እዚኣ ኣብ ቅድሚኦም ትደግማ ኢኻ? ይደግማን ይደጋግማን። እሞ ንስኻ ሰብ ክሳብ ዝጸልኣካ ኣብ ስራሕ ደው ኣይትብልን ኢኻ? ሓንጣል፣ ባዕልኻ ደው ኢልካ ደይኮንካን ትጽውዓኒ? እንተ ጠፋእኹ ኸኣ ኣብ ካልኦት ኣሻሪኻ እንዳልካ ዶ ኣይኮንካን ትኸሰኒ? ሕጂ ተገምጢልካስ ገዛይ መውዓሊ ጌርካዮ ክትብለኒ? ምዃኑ ሓቅኻ ገንዘብ ሒዝካ እንዲኻ። ገንዘብ ሒዝካ እንዲኻ። ገንዘብ ደኣ ካባይ ዶ ተፈልዩ ይፈልጥ? ቀደም እዛ ትካል እዚኣ ከማጻልካ ከለኹ እንታይ ደ ነይርካ እዩ? ኣስመረት ሰበይትኻ ግን ኣዋርቓ ሸይጣ ኣበጊሳትካ። እዋ፣ እሞ ኣዋርቓ ሸይጣ ተበገሰትንሲ መን ዝሸለማ ድዩ? ተውሳኺትልካ ስድራ ዝሸለምዋ። ሓንጣል፣ ወይ ደኣ ረሳዒ ኾንካ እምበር ነዛ ትካል እዚኣ ክትካረያ ከለኻ እኮ፣ ለማዕኩ ጠፋእኹ ኣባኻ እየ ኢልካ ኣብ ብርከይ ተደፊእኻ ክትልምን ከለኻ ትዝክሮ ዶ? እንታይ ደኣ ከመይ ዘይዝክሮ? ኣብ ብርክኻ ተሳሊመ ወልምን ነይረ። ግን በዓል ግዜ ስለ ዝነበርካ ንዓይ ክሕሸኒ ውዒለ እዩ። ሕጂስ ንስኻ ብርከይ ተሳለሞ እንዶ ቅልጥ ከብለካ። ትበተኽ። ውይ፣ መቸም ምሳኻ ዘላ ኒሕ በይና እያ እብለካ ኣለኹ። እንታይ ኾንካ ሕጂ ንስኻሲ ብርኪ ተሳሊምካ ሽግርካ ዘይትፈትሕ? እሞ ንዓይ ንመስፍን ኣይትፈልጠንን ኢኻ። ባይ፣ ኣደኽደኽ ከኣ ጀሚርካ። ኣነ ደኣ እሞ ደጊኻ ጥራይ ዘይኮነሲ ውሽጢ ንውሻጢኻን ከምዛ ጻዕዳ ኢደይ ከምዚኣ ገይረ ፈልጠካ። ሬካ። ንዘረባ ዘረባ ኣምጽኦ ኮይኑ ናብ ካልእ ደኣ ሰጊርና እምበር፣ ቀንዲ ጉዳይና እኮ ብዛዕባ ጉዳይ ወዲ ለለ እዩ ነይሩ። መላኪ ነቲ ጉዳይ ኣብ ካልእ ዝቐየርክዮ ካልሲ ኢኺ። ዋእ፣ ንዓባ፣ ኣንዳ እንታይ ኢለ እየ ዝቐያየርክዎ? ኣብ ጭቃ ተደቅስ ኢልኪ፣ ይህ ነዚ ክትሕ ድዮ? ሕጂ እውን ከይንህውትት። ያ ለማልም፣ ጉዳይ ናይ ወድኺ ኣበይ በጺሑ? ንኹሉ ፕሮግራም ግበረሉ፣ ቀዳምነታትካ ፍለጥ ኢለዮ ተሰሚዕንስ። ትኽክል ኣለኺ። መብዛሕትኡ ሰብ ቀዳምነታቱ ኣይሰርዕን እዩ። ብኸምኡ እዩ ዝሓዋውሶ። እንታይ እዩ እዚ ቀዳምነታት ትብልዎ ዘለኹም? ቀዳምነት ዶ? ሎሚ ያኒ መደብ ይህልወኪ ክትሰርሕዮ ደለኺ። መላኪን ካብቲ መደብ ክርኢ ከለኺ እቲ ኣገዳስን እዋናውን እትብልዮ ኣቐዲምኪ ሰሪዕኪ ንዑ ትሰርሕዮ ማለት እዩ። ተረዲኤካ። ግን እዚ ዕላልና ስቕ ኢሉ ዶ ጨው ይስእን ኣሎ? ምኽሪ፣ ማዕዳ፣ ኣስተምህሮ፣ በቃ ብቁም ነገር ጥራይ ተተኽቲኹ። እደ፣ ጽላኣካ ብእውነት። እተን ጸላእቲ ሰናይ ቅድመ ጸንሕ ሓቂ። ናይ ብልበይ እኮ እየ። ካብ ልብና ናይ ልብና ካብ ዘይንስሕቕ እኮ ነዊሕ እኮ እዩ ኮይኑ ዘሎ። እሞ ዘስሕቕ ዘየምጻእካ ከመይ ኣቢልና ኢና ክንስሕቕ? እዋይ ናይ ሰሓቕ ካብ ኣምጻእኹ። ኣነ ዓምና ክስሕቕ ከሎ ኣመና እዩ ዘቕንኣኒ። ብዘስሕቕን ዘየስሕቕን ይስሕቕ። ውይ ሓቅኺ እንዲኺ። ኣቲ ዓምና እኮ ነዛ ዓለም ከመይ ድዩ ዝሓልፋ? ኣይባሳጮ፣ ኣይትክስ። በቃ ኩሉ ግዜ ኪኪኪኪ ክብል ኣኺልዎ። ሊቃውንቲ ሰሓቕ ሓደ ክፋል ኣድማሳዊ መዝገበ ቃላት ናይ ወዲ ሰብ ኢሎም ዝገልጽዎ። እንታይ ማለት እዩ ኸ ኣድማሳዊ መዝገበ ቃላት? እንታይ ማለት ዶ? ጠብዓን ኣብ ዓለም ኣሽሓት ቋንቋታት፣ ኣማኢት ኣሽሓት ላህጃታት ኣለዉ። መሰለን ንሕና፣ ያዕኒ ስፓኒሽ፣ ሰዋሂሊ፣ ቋንቋ ናይ ቻይና፣ ያዕኒ ማንደሪን ኣይንሰምዕን ኣይንዛረብን። ሕራይ፣ እዞም ዝጠቐስካዮም ቋንቋታት ኣይንዛረበሎምን ኣይንሰምዓሎምን። እቶም ተዛረብቶም ከ ነዚ ናትና ይሰምዕዎ ዋላ ይዛረብሉ? ከመይ ኣቢሎም? ናብኡ እንድየ ክመጻኪ። ማላኪን ያ ጀማዓት ልኬር፣ ንሕና ደቂ ሰባት ናብ ደቡብ ንሃሉ ወላ ናብ ሰሜን፣ ናብ ምዕራብ ንሃሉ ወላ ናብ ምስራቕ ርኢኹም ኣለኹም፣ ኣብ ሰሓቕ እንድሕር መጺኻ ዝፈላሊ ነገር የብልናን። ሓቅኻ ወይ? ኣነ ዝገርመኒ ኸ፣ ቆልዓ ቅድሚ ምዝራብ ምኽኣሉስ ክስሕቕ ምኽኣሉ እዩ። ብሓፈሽኡ ሰሓቕ ብዙሕ ጥቕሚ እዩ ዘለዎ። ብሕክምና ከይተረፈ ከም ቴራፒ እዩ ዝውሰድ፣ ያዕኒ ላፍተር ቴራፒ ከኣ ይበሃል። እንታይ ትብል ኣለኻ? ምዃን ይኸውን እዩ። እንተ ደኣ ንስሕቕ ኣለና እኮ፣ ውጥረት ይኹን ጭንቀት ዝበሃል ጥቓ ጥቓና ወላ ሓንቲ እዩ ዘይቀርብ። ኩሉ ግዜ ፍሱሃት፣ ድሱታት ኢኻ ትኸውን። ሰሓቕ ተላባዒ ምዃኑ ኸ ትፈልጡ ዲኹም? ከመይ? ዋ፣ ኣጋጢሙኩም ኣይፈልጥን ድዩ? ገለ ሰባት ቱሕ ኢሎም ክስሕቁ ምስ ረኣኻዮም፣ ምኽንያት መስሓቒኦም ከይፈለጥካ ምስኦም ክርትም ኢልኩም ኣይትፈልጡን። ንፈልጥ እዎ ሓቅኺ። ብቐዳማይ ማማን ሓትነይንሲ ኣብ ክሽነ ኮይነን የዕልላ ነይረን። ብፍላይ ሓትነይ ብሰሓቕ ነዛ መሬት ጭድድ ከተብላ እያ ትደሊ። ንሕና ኸ ምኽንያት መስሓቒአን ዘይፈለጥና ኣነን ሳይሞን ሓወይን ክሳብ ከብድና ፍሕስ ድብል ብሰሓቕ። መርሓባ። ደሓን ዶ? ከመይ፣ ከመይ? ሰላም ድዩ? ኣየ። በላ። ከመይ ስራሕ? ጽቡቕ። እንታይ ደኣ ማኪና ተዕርያ ኣላትካ ድያ? ኣይፋሉ። ቆልዓ ኣለኒ፣ እዚስ መካኒክ ክሰርሕ ደልዩ ዝተዛረበለይ ስለ ዝበለኒ እየ ክዛረበካ መጺአ። እንታይ ክእለት ኣለዎ? ክእለት ክትብል ከለኻ ከመይ ማለት እዩ? ባትላሜራ፣ ባለስትራ፣ ኤሌክትሪሲስታ። ኣይፋሉ፣ ሕጂ ሓድሽ እንዲ ጀማሪ። ክመሃር ኢኻ ደሊኻዮ ማለት እዩ። እወ፣ እወ፣ እወ። እቲ ደሞዙ ኸኣ ባዕልና ክንከፍሎ ኢና ደሓን። ግድን፣ ክመሃር ተደሊኹም ወላ ክትከፍሉና ከማን ነይሩኩም። ኦ፣ ኖ፣ ሓቅኻ ጽቡቕ እንዲኻ ዘለኻ፣ እ? ኣስመ ተጋጊኻ። እሞ ከምጸሎ። ከመይ ፈዛዝ ከይከውን? ናይ ምፍዛዝ ዝጽልኦ፣ ከመይ ዝኣሰለ ቆቋሕ መስለካ፣ ቆቋሕ። ቆቋሕ ተኾይኑስ ደሓን ስለ ዝበልካና ኣሚንናካ ማለት ኣይኮናን። እወ። ግን ብግብሪ ብስራሕ ምስ ረኣናዮ ክንፍትኖ ኢና። ሕራይ፣ ሕራይ፣ ጽቡቕ። ኖ፣ ኖ። ብዛዕባ እዚ ቆልዓ እዚ እሞ ክንዲ ፍረ ኣድሪ ተጠራጠር። ንምንታይ ዶ ከምዚ ኢለካ መስለካ? ገሊኦም ወለዲ ደቆም ትምህርቲ ምስ ሰነፉ ናብዚ የምጹልና እሞኒ ኢዶም የጽርዩ ይብሉና። ግን ስራሕና ናይ ንቑሓት ደኣ እምበር ናይ ፈዛዝ ወዲ ፈዛዝ መእከቢ ኣይኮነን። ንሱ ስለ ዝፈለጥኩ እኮ እየ። ደሓር ከኣ እዚ ቆልዓ እብለካ ኣለኹ ጥበበኛ እዩ፣ ጥበበኛ። ትምህርቲ ኸ? እሳት ዶ ትፈልጥ ኢኻ? እሳት፣ እሳት። እቶም መምሃራን እንታይ እዮም ዝብልዎ? ኣንታ እዚ ከመይ ዝኣመሰለ IQ እዩ ዘለዎ ይብልዎ። እ? ደሓር ከኣ ራኢ ኣለዎ፣ ራኢ፣ ሕልሚ ኣለዎ። ሕልሚ ኣለዎ? እወ። እንታይ እዩ ዝብል ሕልሚ? ዋ፣ ማለትሲ ምስ ዓበኹሲ ከምዚ ፋብሪካ መጋጣጠሚ ናይ ማካይን ክኸፍት እየ እዩ ዝብል። ኦ፣ እዚ ደኣ ተስፉ ቆልዓ እንድዩ። እወ፣ እወ፣ እወ። ቀልጢፉ ኢዱ እንተጽርዩ ከማን ደሞዝ ክንስልዐሉ ኢና። እዚኣ ኸኣ ጽብቕቲ፣ ግርም መተባብዒ ትኾኖ፣ እ? ኣዝዩ ኣዝዩ እንተነፊዑ ከማን ብፐርሰንቴጅ ከነስርሖ ንኽእል ኢና። ጽቡቕ፣ እሞ ሕጂ ከምጾ ዶ፣ ከምጾ ዶ? ኣምጻዮ፣ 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 ኣምጻዮ። ሕራይ፣ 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 ሕራይ። ኣንዴ ደህበ ክሓተኩም ዶ? መዕበይኣ ዝግደላ ማለት እንታይ ማለት እዩ? እንታይ ማለት ዶ? ኣብ ኣተዓባብይኣ ከይተቐጽዐት፣ ከይተቖንጠወት፣ ተደዓብያ ሪኢ ከለኺ ስቕ ኢላ መትሓዚ ዘይብላ ፋን ትኸውን ግዲ። እዋ፣ ቆልዓ ግድን ድዩ ክቕንጠውን ክቕጻዕን ዘለዎ? ይናይ ደኣኸ። ኣንቲ ማማ ደሃብ፣ ከተረድእ እንዳ ከኣልካሲ፣ ኣካላዊ ሃስያ ዘስዕብ መግናሕቲ እሞ ንምንታይ? ካብ ጥቕሙ እኮ ጉድኣቱ እዩ ዝዓቢ። እንጀራ ዝግብልዒ ጓለይ። ዋ፣ እንታይ እንጀራ ዝግብልዒ ደኣ? ዋ፣ ኣንቲ ሚካል፣ ብኸመይ ደኣ ዝበደለ ቆልዓ ኣደብ ክገዝእ ይኽእል ኢልኪ ትሓስቢ? ቆልዓ እኮ ንወለዱ ክፈርሆም እዩ ዘለዎ። እዚ ዶ ኣይኮነን እቲ ሓቂ? ዋ፣ ኣንቲ ማማ ደሃብ፣ ቆልዓ ደኣ ንወለዱ ከኽብር እምበር ክፈርሕ እኮ የብሉን። ኩሉ ሓደ? ኩሉ ሓደስ ኣይኮነን። ምፍራሕ ካልእ እዩ፣ ምኽባር ድማ ካልእ እዩ። ቆልዓ ብናጽነት ምስ ወለዱ ከዕልል፣ ዘይፈልጦ ድማ ክሓትት እንከሎ በገባብ ክምለሰሉ እዩ ዘለዎ። ሓቅኺ እንዲኺ እሞ። ደሓር ከኣ ህጻናት ዝሓቱ እኮ ንኽፈልጡ እዮም። ክሳብ ዓቕሚ ኣዳም ዝበጽሑ ክጋየሹ ድማ ባህርያዊ እዩ። ዎ፣ ሄሎ፣ ሎሚ ሎምስ ትብርትዒ ዶ ኣለኺ ሓቀይ? ተሓሰብክዮ ኸ? ዎ፣ ለብዘበንሲ ገለ ክንሰምዕ ኢና። ኣቲ ንቆለውዕ ዲኺ ነዛ ዓለም ተጋይሾማ ትብልዮም ዘለኺ? ሚካል ከኣ እምበር ትገዲ። መእሰርን መጥመርን ዘይብሉ ዘረባ ተዛሪባልክስ፣ ሕጅስ ብርትዕ ደለኺ ሓቀይ ከኣ ትብልያ? ይህ ወደይ ዳበይ፣ ዘረባየ ይበርትዓኪ እንዲ። ገደደ። ኣንቲ እንታይ ድየ ድብል ደለኹ? መእሰርን መጥመርን ዘይብሉ ዘረባ እንዳተዛረብክስ በርቲዐ ክትብሊ? ዋ፣ ኣቲ ወርዶ፣ ልቢ ኣለኪ እስኺ? ዋይ፣ ኣቲ ማማ ደሃበይ፣ ልቢ ደኣ ኣኺሉ ተሪፍዋ። ንኻልእ ሰብ ከም መቐለት። ወይ፣ ተውሳኺትላ። ሄለንስ ያኢ ንባዕላ ለቢማስ ንኻልኦት ዝመቓቐል ልቢ ኸኣ ሒዛ ኢልክያ። ኣቤት፣ ንምዃኑ ክትላልሽ ከለዋ ዶ ትብልያ? ልብን ላልሽን እንተዘይህልወኒሲ ከመይ ኢለ ደው ኢለ ክኸይድ ኢልክን ትሓስባ? ናይ ናቲ ጉዳይ ኣብዛ ዓለም ሎሚ እንታይ ከ ዘይግበር? ዘይተነግረ እምበር ዘይተገብረስ የለን ክበሃል ኣይሰማዕኽን ዲኺ? ማማ ደሃበይ፣ ወዮ ደኣ ንዕላልና ጓል መንገዲ ፈጢርናሉ እምበር፣ እቲ ቀንዲ መዛረቢና እኮ ንቆልዓ ኣካላዊ ሃስያ ዘለዎ መግናሕቲ ውጽኢታዊ ኣይኮነን ዝብል እዩ ነይሩ። ኣነ ኸኣ ውጽኢታዊ ባል ኣለኹ። ሕራይ ንስኺ ብኸመይ ኢኺ ውጽኢታዊ ኣይኮነን ትብልኒ ዘለኺ? ብኸመይ ዶ? እንተ ደኣ ንቆልዓ ብተደጋጋሚ ኣካላዊ ሃስያ ዘለዎ መቕጻዕቲ ትቐጽዖ ተኾንካ፣ ደሓር ምስ ዓበየ ድሁል፣ ፈራሕ፣ ርእሰ ተኣማንነት ዘይብሉ ይኸውን። ገለ ገለ ድማ ተጓነጽትን ረበሽትን ይኾኑ። እወ፣ ወረ እንዳተገርፈ ዝዓቢ ቆልዓ ኸ ቂመኛ እዩ ዝኸውን። ዋይ፣ ከማይ ዝተቐጽዐ ሰብ የለን እሞ ኣይፈርህ፣ ንወለደይ የኽብር፣ ስጋዕ ሕጂ ኸኣ እነሆ ብጽቡቕ ኣልዕሎም ኣለኹ። ዋ፣ እዚ ዶ ኣይኮነን እቲ ሓቂ? ኦ፣ ሴም ወደይ መጺኻ ዶ? ሕራይ፣ እንታይ ኢኻ ትሰቲ እሞ? ኦ፣ ደሓን፣ ኣነስ ኣይሰትን እየ፣ ተሃዊኸ እየ ኸኣ። እንታይ ኢኻ ደሊኻ ንኻ? እንታይ ደልየካ ዶ? ንዓኻ ዝጠቅም ስራሕ ረኺበልካ ኣለኹ። ወይ። እንታይ ስሩሕ ባባ? ትምህርተይ ከ? ኣብ ትርፊ ግዜኻ መካኒክ ስራሕ ክትጅምር ኢኻ። ንስኻ ኸኣ ትኩር ስለ ዝኾንካ ርኢኻ ኣለኻ፣ ነቲ ሞያ ቆብ፣ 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 ቆብ ኣቢልካ ርኢኻ ኣለኻ፣ ኣብ ዝሓጸረ እዋን ፊኖ መካኒክ ትኸውን። ባባ፣ እንድሕር ከተምህረኒ ተኾንካ ቪድዮ ኤዲት መሃረኒ እምበር መካኒክ ዝምስጠኒ ሞያ ኣይኮነን። እንታይ ኢኻ እንታ ትብል? መካኒክ ኣይምስጠኒን ኢልካ ዘረባ ኣሎ? እዚኣ እሞ በፍንጫ ክትመሃራ ኢኻ። ኣንታ ባባ፣ እዚ እንታይ ምግዳድ ኣምጽኦ? ደሓር ከኣ ወላ ናብኡ እቲኻንሲ ኣይክርድኣኒ። ሴም፣ መን እዩ ዘረባ ወለድኻ ኣሕፍሮ ኢሉ ዝምህረካ ዘሎ? ክትፈልጥ፣ ንሕናስ እምበር ኣታ ኣቦታትና ርኢኻ በዚኣ ጽደፍ ተኢሎምና ሸለው ንብል፣ በዚኣ ንሰማይ ሕኾር ተኢሎምና ኸኣ ቃሎም ነኽብር። እሞ እንታ ባባ፣ ንስኹም ዝዓበኹምሉ ሎሚ እንዳ ሓደ እዩ። ዋ፣ እንታይ መለስ ኣለዎ? ንኣብነት ሕጂ ንስኻስ ንዓይ ጽደፍ ተኢልካንስ እንታይ ኮይነ ክጸድፍ እብለካ? እዚ ደደይ እዚ፣ እዚ ደደይ እዚ፣ እዚ እኮ ቃላትካ ኣይኮነን። ኣዴኻ ድያ ከምኡ ትገብር ዘላ? ዋ፣ ተወሳኺትላ ማማ። ኣይ ብኢዳ ብእግራ ኣባይ ተኸሳሳ። እሞ ቃለይ ከይትሰምዕ ዑጭ ሓንፊፍካ ኢኻ? ኣንታ ባባ፣ ቃላትካ ስለ ዝሰምዕ ዶ ኣይኮንኩን ዝገደፍኩ ገዲፈ ምጻእ ስለ ዝበልካኒ መጽየ ዘለኹ። እሞ መጺኻ ቃለይ እንተኽበርካ እንተሰማዕካኒ እምበሪ፣ ኣፍ ኣፈይ እንተመለስካለይ ኣበይ ኣሎ እቲ ክብሪ ወላዲ ዝበሃል እስኪ? ባባ፣ እቲ ጽባሕ ክኾኖ ደልዮ ባዕለይ ክውስኖ ሕደገኒ። ባዕልኻ ክትውስኖ ክሓድገካ? በል ስማዕ፣ ጽባሕ ንግሆ ሞያ ዘይብልካ ከመይ ጌርካ ኢኻ ክትነብራ እዛ ዓለም? ብዛዕባ እዚ ሓሲብካ ዲኻ? ባባ፣ ኣነ እኮ ጌና ተማሃርያ ዘለኹ። እንተ ደኣ ጽባሕ ሞያ ክህልወኒ ትደሊ ተኾንካ፣ ኤዲቲን ኣምህረኒ። ኣታ ንዓኻ ዝሕሸካ ነግረካ ኣለኹ። ሜካኒክ፣ ሜካኒክ፣ ሜካኒክ እንጀራ ዘብልዕ። ባባ፣ እንድሕር ኩሉ ዓይነት ሞያታት ብግቡእ ፈሊጥካን ሰሪሕካሉን እኮ ደይብልዕ የለን። ኣይትጋገ። ኣይትጋገ? ክዲ በሊ። ቆልዓላ ደፊርካኒ እንዲኻ? ኣይትጋገ ክትብለኒ ንዓይ? ንስኻ ሕንጫል ቆልዓስ ንዓይ ኣይትጋገ ኢልካ ክትመኽረኒ? ኣንታ በትኪ፣ በትክዎ በትኪ። በል እዚኣ እንተ ዘይጌርካያ ስረይ ንቑልቁል። ኣደ ኣይወለደትን እነግረካ ኣለኹ። ኢለ። ኣደ ደሃበ፣ ኣብ ግዜኽን ተበዲልክንሲ እንታይ ትቕጽዓ ነይርክን? እንታይ ድዩ ተቐጻዕና ጓለይ፣ እንታይ እሞ ክብለኪ እየ? ግን እቲ ንቕጽዖ ዝነበርና መቕጻዕቲ ምስቲ በደልና ዝዳረግ እዩ ነይሩ። እስከ ኣብነት ጠቕስልና። እወ፣ እቲ ክንደይ ኣብነታት ኢለ እሞ ክጠቕሰልኪ እየ። ሓንሳእ ሓንሳእ በርበረ ንዕጠን፣ ሓንሳእ ሓንሳእ ከኣኒ ነዚ ኣእዳውና ብስላዕ ገይሩ ቅጥቅጥ የብሉና። ሓንሳእ ሓንሳእ ከኣ ምስ ሰነፍና ብምቕንጣብ ሕርር የብላና። ሓንሳእ ሓንሳእ ንንብርከኽ፣ ሓንሳእ ሓንሳእ ድማ ጓለይ መግቢ ንኽልከል ጾምና ንውዕል። ወይ ክንደይ እሞ ክብለኪ እየ፣ እቲ ክንደይ እሞ ክብለኪ እየ። እሞ እዚ ሃስያ እዚሲ ኣደብ ኣትሒዝኪ ኢልኪ ዶ ትኣምኒ? በለኮ ደሃብ ኣዲኣ ኣመንን ፈረቓን ከኣ እምበር። ማማ ደሃበይ፣ ስለምንታይ እዮም ወለድኺ ተቓጻዕቲ ኮይኖም? ስለምንታይ ዶ? ኣደብ ምእንቲ ክንገብር፣ መገድና ምእንቲ ከይንስሕት፣ ፈሪሃ እግዚኣብሄር ምእንቲ ክሓድረና ካብ ምሕላይን ምሕሳብን ግዲ። እዚ ክትብልዮ ዝጸናሕኪ ጽቡቕ እንድዩ፣ ናይ ኩሉ ወላዲ ባህጊ እዩ ኸኣ። ኣነ ከም ዝመስለኒ ግን፣ ወለድኺ ተቓጻዕቲ ዝኾነሉ ምኽንያት ንሳቶም ከኣ ተቐጺዖም ስለ ዝዓበዩ እዩ። ሕጂ ዘረባ ኣምጺኺ። ኣባሓጎን እኖሓጎን ኣደይ ደሃብ ተቓጻዕቲ ተነይሮም፣ ሕንሕንኦም ድማ ኣብ ደቆም ኣውጺኦሞ። ኖ፣ ኖ፣ ሕንሕነ መፍደዪ ዘይኮነስ፣ ንውላድካ እትቐርጸሉ እንኮ መንገዲ እታ መንገዲ እያ ስለ ዝሓሰቡ እዮም። ውይ፣ እንታይ ቅርጸት ምርሰት ትብል ዘለኺ? ሕጂ ከመይ ከምዚ ተቐርጭና ኣቲ? ኣንቲ ማማ ደሃበይ፣ ምቕራጽ ክብል ከለኹ ምስ ከብዲ ምቕራጽ እባ ኣይተተኣሳስርዮ። ምቕራጽ ክብል ከለኹ እኮ ንውላድካ ምምልማል፣ ምስትምሃር ማለት እየ። ግን ኣደይ ደሃብ ሓደ ሓደ ግዜ ዘይስምዖ ዘስምዓክስ ካብ ምንታይ እዩ? ካብ እዝኒ ምቑጣጥ ዶ? ዘይስምዖ የስምዓኪ ከኣ ኢልክኒ? በሊ፣ በሊ፣ በሊ። እንታይ እቲ ዘይስሙዕ ዝበልክዮ እስኪ? ምቕራጽ ተበለትኩ ዶ ምስ ቅርጸት ከብዲ ተኣሳሰርክዮ? ሕራይ በሊ ደሓን። ሕጂ ንስኽሲ እቶም ወለድኽስ ይቐጽዑኹም ዶ ነይሮም? ንቕጻዕ እወ። ግን ምቕጻዕ ተበልኩኺ ከምዚ ናትክን በርበረ ምዕጣን ዶ ሰለፍ ምቕንጣው ዶ ኣይኮነን። ብኻልእ ኣዘራርባስ እቲ መቕጻዕቲ ቦትኡ ከሎ ግን ዘይተጓድኣ ማለትክን እንድዩ። ዘይተጓዳኢ? እሞ እቶም ወለዳ እንድሕር በዲላስ መዓር የልሕስዋ፣ ፈናጅል እንተሐሸምሸም ኣቢላ እንተሰይራቶ ኸኣ ኣዲኣ የዕብየለይ እዛ ጓለይ እንዳበለት ዶ ዕምባባ መሸላ ንጽህ ተዕለልኪ ነይራ። እዋይ ደሃብ፣ ሎምስ ጉድ ክትሰምዒ ኢኺ። ዋይ፣ ዋይ፣ ዋይ። ኣደይ ደሃብ፣ ናይ ስድራና ኣቀጻጽዓ ካብዚ ክትጠቕስዮ ዝጸናሕኪ ፍልይ ዝበለ እዩ። እንድሕር በዲልና ንምከር፣ ንመዓድ፣ ኣብ መንጎ ቅኑዕን ጌጋን ዘሎ ፍልልይ ድማ ከረድኡና ፍትኑ። ዋእ፣ እሞ ኣቲ ጓለይ፣ እቶም ስድራኽስ ወለዲ ደይኮኑስ መማህራን እዮም ነይሮም በልኒ። ወይ ጉድ! ካልእ ድማ እንድሕር ነቲ ጌጋ ደጊምናዮ፣ ወለድና ክትት እዮም ደብሉና። በቃ ምሳና ዘረባ ገድፍዎ። እውይ፣ ሓቃ፣ እዚኣ እታ ዝሓየለት መቕጻዕቲ እያ። ውይ፣ ኣቲ ዝሓየለት ጥራይ ዲኺ? ምድረ ሰማይ እኮ እኩት እያ ትብለካ። በቃ፣ እንታይ ሕማቕ መዓልቲ እየ ውዒለ ኢልካስ ምስ ነብስኻ ክትራገም ትውዕል። ሽዑ ነታ ጌጋ ከይትደግማ ኸኣ ምስ ነብስኻ ቃል ትኣቱ። እውይ ወ፣ ውይ። ምሉእ መዓልቲ ዓይኒ ዓይኖም ክትርኢ ቀባሕባሕ ኢኻ ትብል። ኣቲ ሕጂ ኮይኑ እኮ ተራእየኒ። ያ ዓሞ፣ ጓልካ ትጎይያ ነይራ? ጎያይት ተበሉኻኸ፣ ከምዛ ለኻኺቶ ሽው ኢላ ምስ ሓለፈትካ፣ ብቕጽበት ካብዛ ዓይንኻ ስውር። እሞ ኮይና ደኣ ዘይቀጸለቶ? ሕጂ እኮ ኣበይ፣ ኣበይ፣ ኣበይ ምበጽሐት ነይራ? ኣበይ ምበጽሐት ወይ? እንታይ ሕጂ ደሞ ሓስየ ባዕለይ እየ ኣሰናኺለያ። ንገዛእ ጓልካስ ባዕልኻ ኣሰናኺልካያ? ዋ፣ ክትረክብ ወደይ። ኣንቲ እንታይ ጫፍ ሒዝካ ሃለው ትብሊ? ተወሰኸትለይ ለለ። ሃለው ኣይበልኩ፣ ሃለውለው። ኣነ ዶ ዝፈለጥኪ ዘይብልኪ እንታይ ክትረክብ ደይበልኪ ተገልቢጥኪ ትዛረቢ? ዓምና፣ ስለ ዘመርዓኻያ ዲኻ ሕጂ ኣሰናኺለያ ትብለና ዘለኻ? እወ፣ ኣነ እቲ ኣገዳስነት ናይ ጉያስ ኣይተራእየትንን እምበር ንሳ ደኣ ክንደይ ግዜ ለሚናትኒ። ኣነ ግን ኣብኣ ከለኹ መሪኣያ። እዋይ ዓምናስ፣ ሓዳር መርከብ ትብሉ ነይራ እንድያ። እንታይ ዘህውኽ እስከ ነይርካ? እንታይ ዘህውኽ ነይርካ? እዚኣስ ንዓምና ትሕተት? ጠብዓን ዓምና ሙሉእ ነብሱ ታህዋኽ ከም ምዃኑ ትፈልጥ ዋላ እንታይ? ስጋ ሃበል። ኣንታ ሎሚ ሎሚ እየ ዝሒለ እምበር ኣነ ፍጥር ክብል ከለኹ ንፋስ ዶ ትፈልጡ ኢኹም? ንፋስ። ናይ ንፋስ። እቲ ዚንጎ ዝቐልጥ ዶ ዋላስ እቲ ሽፎና ዝቐልዕ? በይ፣ መቸም ለምለም ከኣ እዚ ዕላል ናይ ቆሸምሸም ክትፈትውዮ ጉድ ኢኺ። ስማዕ እንዳ ዓምና፣ ካብ ምንታይ ተበጊስካ ደኣ ከምኡ ኢልካያ? ኣነ ዝተወለላ እንዲ። እንድሕር ናይ ቅለት ዕላል ተጀሚራ ከምዚኣ ኢላ፣ ሚስ፣ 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 ሚስ። የዛና፣ ከምዛ ዝብኢ ዝረኣየት ኣድጊ። መስፍን ከመይ? ሴም፣ ከመይ? ሚካኤል ጓለይ፣ ንዓኻ እንተሰምዓካ ክትዛረብ እያ። ኣብ ትርፊ ግዜኻ ሜካኒክ ክትመሃር ኢኻ ዝበልኩ ዕጭ ሓንጊ። ሴም ሓወይ፣ መቸም ኣቦኻ ንዓኻ ዝሓይሽ እምበር ንዓኻ ዝጎድእ ከም ዘይመጸልካ ፍሉጥ እዩ፣ ምሽ? ኣበይ እሞ ኢልዎ? እምበር ንዑ ዝሕሾ ፈሊጥናስ እኳ ሰብ እኳ ተዛሪበሉ። ደሓን፣ ደሓን መስፍን ኢና። ሕጂ ኣነ ንሱን ክንዘራረብ ኢና። ቤትና ግደፈና ደሓን። ተዘራረቡ እንዶ፣ እንታይ ምስጢር ኣልዎ እዩ? ደሓን። መጀመርታ ኣነ ንሱ ንዘራረብ። ሽዑ ንስኻ ጸኒሕካ ትጽንበረና። ከምኡ ሓይሽ? ከምኡ ሓይሽ። ድሕሪ ዘወር ኢና ክመጽእ። ስምዓኒ። ሴም ሓወይ፣ ሕጂ ብግልጺ ብዘይ ሕብእብእ ስምዒታትካን ድሌታትካን ንገረኒ። ንምንታይ ኢኻ መካኒክ ክትመሃር ዘይደለኻ? ምርጫ ኣይኮነን። እንታይ ደኣ ኣብ ትርፊ ግዜ ግድን ትብለኒ ኮንካ፣ ቪድዮ ኤዲቲንግ ኣምህረኒ ኢለ እየ ኣነ። ደሓን ሴም ሓወይ፣ ኣዴኻስ ናይታ ብቁልዕነትካ ትፈልጠካ ቆልዓ ዘለኻ ኮይኑ እዩ ዝስምዓ ዝብል ምስላ ኣሎ። እዚ ድማ እቲ ጸገም። ከመይ ከም ዝሕሰብ? ብህጻንነትና ከለናሲ ክንበልዕ፣ ክንሕጸብ፣ ክንክደን ናይ ስድራ ቤትና ሓገዝ ኣድልየና ነይሩ። ሕጂ ግን ነብስና ክኢልና ኢና። ኣታ ሴም ሓወይ፣ ክሳብ ሕጂ እሞ ኣብ ትሕቲ ወለድኻ ከም ዘለኻ እባ ኣይትረስዓዮ። ሽሕ ግዜ ምስ ስድራ ይሃሉ፣ ብዛዕባ መጻኢየይ ክውስን ግን መሰል የብለይን። ኣለካ እባ። ኣቦኻ ግን ብርድኢቱ እቲ ንዓኻ ዝሓሸ ኢሉ ዝኣመነሉ እዩ ዝመርጸልካ ዘሎ። ነዚ ድማ ብጸቕጢ ትረዳእዮ። ሚካኤል፣ ናይ በዓል ባባ ጸገም እኮ ክልተ እዩ። ሓደ ክሰምዑና ዘይምኽኣሎም እዩ። ካልኣይ ከኣ እታ ሰብ ዝበልዋ ጥራይ ቅንዕቲ። እሞ ኣታ ሴም ሓወይ፣ እዚ እኮ ብምርድዳእ ብልዝብ እዩ ክፍታሕ ዘለዎ። ሓሪቕካ ኣይፍታሕን እዩ። ዝገደደ ክረድኦ ተፈተንኩ ከኣ ጸርፊ። ይርድኣኒ። እታ ካብ ኣፍ ዝወጽእ ጸርፊ ስነ ኣእምራዊ ሃስያ ከስዕብ ከም ዝኽእል ኣበይ ኢልዎ እሞ መስፍን? ንሱ እኮ እታ ዝደልያ ዘይምትግባርካ እያ ተሕርቖ ዘላ። እሞ እንታይ ደኣ ክገብር ኣለኒ? ትገብሮ ዘለካ ዶ? ብዛዕባ ቪድዮ ኤዲቲንግ ጽቡቕ ጌርካ ተረድኦ። ንባባ እኮ መካኒክ ጥራይ ዘይኮነ ኩሉ ሞያታት ከብልዕ ከም ዝኽእል ነጊረዮ እየ። ሓደ ነገር ክነግረካ ሴም ሓወይ፣ ኣቦኻ ኣብ ልዕሌኻ ክቱር ፍቕርን ፍትወትን እዩ ዘለዎ። እናጸረፈንስ ክቱር ፍትወት ኣለዎ ትብልኒ? ዘይመስል። እመነኒ፣ ንሱ መግለጺ ፍትወቱ እዩ። ደሓር ንግሆ ንስኻ ከይትሽገር፣ ሞያ ከተጥሪ፣ ሞያ ብሞይኡ ድማ መካኒክ ዝሓሸ ሞያ ኢሉ ስለ ዝኣመነሉ እዩ። ከምዚ ምርጫታቱ ገጸ በረኸት ካብ ኣቦ ንውሉድ ጌርካ ተረዳእዮ። በጃኺ። ጠይብ ዓምና፣ ነዛ ጓልካሲ ደፊእካ ደፋፊእካ ኢኻ ናብዛ ሓዳር ቆሪንካያ በለኒ። እንታይ ደኣ ዝኣኸለት ጓልካ ሻዕ ኢልካ ጸግዓ ተትሒዝካያ ኢኻ ትቐስን። እሞ ዓምና ሩት ሕጂ ኣብ ሕጂ ኮይና ንውሳኔኻስ ትሕጎሰሉ ዋላስ እንታይ? እታ ክትሕጎሰሉ ደኣ ትኸሰኒ እምበር ባህጊ ህይወተይ ኮላሊፍካዮ ኢላትኒ። ኣብ ክንዲ ታሪኽ ዝሰርሕ ቆልዓ ምጥባው ኮይኑ መወዳእታ ኢላትኒ። ዋ፣ ቆልዓ ምጥባው እውን ቀሊል እኮ ኣይኮነን። ታሪኽ ካብ ምስራሕ እንተተዓንቂጻ ታሪኽ ክሰርሑ ዝኽእሉ ወሊዳ ኣላ። ብኸመይ ተዕብዮም እዩ እቲ ጉዳይ። ያ ዓሙ፣ ትቃጣዕ ነርካ ካብ ብሉኻ ሓቂ ድዩ? ብስነ ስርዓት እምበር። ቁልፊ ነይራትኒ ሚዛን ሽማ። ቆልዓ ተረቢሹ ኣበየላ ሚዛነይ ኣምፅዋ እስከ ኣምፅዋ ተይለ ወዳ ጓል ኣብ ኣኽላ ጥሪቕ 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 ጥሪቕ። ዓምና ላሙ ብደቅኻ ኣሉታዊ ጽልዋ እንዲኻ ትሕድር ነርካ። ወይለከ ኣንታ እንታይ ትብል ዘላ? ኣዚ ደኣ እሞ በብቁሩብ ክትነፍረኪ ጀሚራ ኣላ። ደቀይ ስለ ዝቐጻዕኹስ ኣሉታዊ ጽልዋ ተሕድር ኣለኻ ኢልካ ዘረባ ኣሎ። ኣለወ፣ ንደቅኻ ብምኽትካት ዘይኮነ ክትምህሮም ከተረድኦም እዩ ዘለካ። ተዘይሰሚዑኸ መስምዒ ትገብረሉ ኣይ ብኸምኡ እንዲና ግዲ ዓቢና። እሞ እቲ ንስኻ ዝዓበኻሉ ጌጋ እንተነይሩሲ ንስኻ ድማ ኣብ ግዜኻ ነቲ ጌጋ ደጊምካዮ ማለት ድዩ? ኣነ ሓንጣል ኣነ ዶ? ዓሙ፣ እዘን በናት ምስ ሚዛን ክላለያ ደልየን ኣለዋ መስለኒ። ኣንታ ሓድጋን እየን እዚኤን። ኣሱ ሚቑሚቕ ኢላትክ እንድያ እዛ ቁልፊ። ዋ ኣልገስ ናይ ምንታይ ሚቕሚቕ እዩ? በል ክትፈልጥ ዓምና ንዓና ስድራና ጠፍ ከይበሉ እዮም ኣዕብዮምና። ዋይ እሞ ሓቅኺ ኢኺ ስዲ ክትኮኒ። ከነጢባ ኣዛ ምስ ስዲ ድያ? ዋ ወላ ኩሉ ግዜ ኣይኹንሲ ሓደ ሓደ ግዜስ ናይ ስድነት ባህሪ ተንጸባርቕ እያ። ያ ዓሙ፣ ስድነት ክትብል ከለኻ ኣየናይ ተግባር እዩ ምስ ስድነት ዝስራዕ? ዋይ እታ ንስኻ ኸኣ ስድነት እዚ ጠፊእካ። ላ ላ ላ ላ ዓሙ፣ እቲ ስድነት ትብሎ ተግባርሲ እንታይ እንታይ ምዃኑ ክትፈልጦ ስለ ዘለኺ። ስድነት ደኣ እሞ ዘይድለ ተግባር፣ ዘይስነ ምግባራዊ፣ ጽዩፍ፣ ሕብረተሰብ ፎእ ዝብሎ፣ ኣሃ፣ ክውስኸካ? ዓምና፣ ጓልካ ባህገይ ኮሊፍካዮ እንተ ኢላትካሲ፣ ሰብኣይ ጓልካ ደኣ እንታይ ይብለካ? ንሱ ደኣ እሞ ሓሞይ ቅጭን፣ ቅጽዕቲ ሰበይቲ ስለ ዝሃብካኒ ብር ክትብል ተሓጎስ ይብለኒ። ግደፍ ዓሞ፣ እዮብሲ ኣፉ መሊኡ ቅጽዕቲ ሰበይቲ ሂብካኒ ኢልካ? ቃል ብቓሉ ዋላ ከምኡ ኣየስምዕ፣ እቲ መንፈስ ናይ ዘረብኡ ጽሙቕ እንተቢልካሲ፣ ከምዚ ክጠቕሰልኪ ዝጸናሕኩ ከምኡ እዩ ዘስምዕ። ግደፍ ዓምና፣ ግደፍ ንፈልጦ ከይንዛረብ ግደፍ። ዋይ፣ ኣቲ ንስኻ ሓንቲ ነገር ድሕሪ ፈሊጥክሲ፣ በቃ መዓንጣ ከየውጻእክያ ኣይትዓርፍን ኢኺ። ሽፉን ከም ዕፉን ዝበሃል ከኣ ኣሎ እኮ። ኧረ ሽፉን ከም ዕፉን። መስፍን መጺኻ? ኮፍ በል በል። መስፍን፣ ምስ ሴም ተዘራሪብና ኢና። ጽቡቕ። እንታይ ክረድኦ ፈቲነ መሲሉካ? ወለዲ ንውሉዶም ኩሉ ነገር ዝገብርዎ መግለጺ ፍትወትን ፍቕርን ምዃኑ ክረድኦ ፈቲነ። ከመይ እሞ ርድኦ እዚ? ከመይ ርድኦ? ደሓን ርድኦ እዩ። ሓንቲ ነገር ክነግረካ ኣነ ግን፣ ሓደ እዋንሲ ጽምብላሊዕ፣ ጽምበላሊዕ ንኽትኸውን ትሓልፎ ዝነበራ መስርሕ ነይሩ። ኣንቲ ሚካኤል፣ ዓባይ ሰብ ኢለ ዓቢ ቁም ነገር ሒዘልኪ መጺአስ ብዛዕባ ጽምብላሊዕ ክተዘንትውለይ ቁሩብ ጸጉሪ ኣይከብደክን? ኣንታ መስፍን፣ እንተኾንካ እሞ ተሃዊኽካ ትምልሰለይ። ዝዛረበካ ዘለኹ እኮ ምስዚ ኣልዒልናዮ ዘለና ኣርእስቲ ስለ ዝተኣሳሰር እዩ። ጽምብላሊዕን መካኒክንሲ ይተኣሳሰር እዩ? እዋ። በል ሕራይ ተዛረብ ጓለይ ክንሰምዓካ። ጽቡቕ። ጽምብላሊዕ ካብ እንቋቑሖ ክትወጽእ ዝረኣያ ሰብ፣ ዝተጻዕረት መሲሉ ክሕግዛ ኢሉ ነቲ እንቋቑሖ ሰብረላ። ሰብ ኮይኑ ጸገም ዝርዳእ ሓጋዚ ከምዚ ከማይ። እዋ፣ እታ ሓሳኻ ግን ክትሓልፎ ዝነበራ መስርሕ ስለ ዘቐልጠፈላ ሞይታ። ውይ፣ በስመ ኣብ። ባባ፣ ንዓይ ከኣ ትቕልጥፈኒ ኢኻ ዘለኻ። ኣብ ዝደልዮ ሞያ ከኣ ክነጥፍ ኣይደልን እየ። መስፍን፣ ንኹሉ ሰብ ጸዋዕታ ኣለዎ። ምኽንያት መፍጠሪ እዩ። ገለ ገሊኡ ስፖርታዊ ክኸውን እዩ ጸዋዕትኡ። ገለ ገለ ሙዚቀኛ፣ ገለ ኣመሓዳሪ፣ ገለ ጸሓፊ ፊልም፣ ብዙሕ እዩ። እሞ እዚ ኸኣ ጸዋዕትኡሲ ሜካኒክ እዩ ይብለኪ ኣለኹ። ወድኻ ክቱር ፍቕሪ ናይ ኤዲቲንግ እዩ ዘለዎ። እንታይ እቲ ኤዲቲንግ? ኤዲቲንግ ማለት ደኣ ኣርትዖት። እዚ ማለት ድማ ብቪድዮ ካሜራ ዝተሳእለ ኣሳእል ናይ መወዳእታ መልክዑ ዘትሕዞ ሞያ ማለት እዩ። እዚ መርዓታት ገለ ዝስእሉ ዶ ገለ ማለት ድዩ? እወ፣ ልክዕ። እሞ እንታይ እንጀራ የብልዕ ድዩ? የብልዕ። እንታይ ከብልዕ? ማለትሲ፣ ኣብ ዝሓጸረ እዋንሲ እንጀራ ክፈጥር ይኽእል ድዩ? ኣሃ። ሕጂ እንድዩ ተረዲኡኒ። ንስኻ ብዛዕባ ሕልሚ ወድኻ ዘይኮንካ፣ ከመይ ገይሩ ኣብ ዝሓጸረ እዋን ገንዘብ ሒዙ ይሕግዘኒ ኢኻ ትብል ዘለኻ። ኣነ ብዛዕባ ነብሰይ ዘይኮንኩስ ብዛዕባ ነብሱ እየ ተገዲሰ። በል ክትፈልጥ፣ ወድኻ ንሞይኡ ትምህርቲ እንድሕር ወሲኹሉ፣ ብዓለም ደረጃ ፍሉጥን ተደላይን ናይ ፊልም ኤዲተር ክኸውን ይኽእል እዩ። እንታይ ክትብሊ ኣለኺ? ዋ፣ በሊ ከምዚ ተኾይኑስ በዛ ትብልያ ዘለኺ ተሰማሚዐ ኣለኹ። ግን ስምዒ እንዶ። ሕጂስ ብዓለም ደረጃ ፍሉጥን ተደላይን ክኸውንስ ክንደይ ግዜ ይወስደሉ? ዝሓጸረ ደኣ ካብ 15 እስካብ 20 ዓመት ገለ ክኸውን እዩ። እውይ! ሕጂ ኸኣ 20 ዓመት ብዘይ መብሬ?